ክኸውን ዝኽእል ትምህርቲ እዩ። ኣለኹም ኣብዚ ምሳይ? እግዚኣብሔር ብኣኻ ማኒፈስት ክገብር ከሎ ነጊረኩም እየ። ክርስትና ማለት ክርስቶስ ኣባኻ ማለት እዩ ኢለኩም እየ። ኣሜን። ስምዑኒ። ንጎይታና የሱስ ክርስቶስ ምስ ተቐበልኩም ክራይስት ኣባኹም ኮይኑ እዩ። ኣብኡ ክትዓብዩ ምስ ጀመርኩም ግን ክራይስት ብኣኹም ክነብር እዩ። ኣሜን፣ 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 ኣሜን። ካብታ ንጎይታና የሱስ ዝተቐበልኩምላ መዓልቲ ጀሚርኩም ንስኹም ክትነብሩ ኣይደለየኩምን እዩ ጎይታ። ንሱ ብኣኹም እንዳነበረ ንዓኹም ከንብር እዩ። What a wonderful life! እስከ ጣቕዑሉ ነዚ ጎይታ በጃኹም። ክትደኽሚ ይደልየኪ፣ ክትጽዕሪ ይደልየኪ፣ ላዕልን ታሕትን ክትብሊ ይደልየኪ። ኢዚ ዝኾነ ላይፍ እሱ እንዳነበረ ከንብረኪ ኣምላኽ ዝደሊ። ኣሜን። ሃሌሉያ። ኣሜን። ኣባኺ ዝነብር ዘሎ ንስኺ ንኽትነብሪ ኣይኮነን፣ ብናብሩ ንዓኺ ንኸንብር እዩ። ኣሜን። ኣሜን፣ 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 ኣሜን። ኣባና ዝነብር ዘሎ ብናብሩ ንሕና ንኽንነብር። የሱስ ንዘለኣለም ጎይታ እዩ። That's why ናይ ክርስቲያኒቲ ላይፍ ኣንደርስታንድ ንዝገበሮ ሰብ ናይ ዕረፍቲ ላይፍ። ኣሜን። ክርስትና እንተ ዘይተረዲእካ ኢኻ ዘይትዓርፍ። The moment ዝተረድአካ መዓልቲ ግን ኣብ ሬስት ኢኻ ትውድኦ። እረ የሱስ ጎይታ እዩ። ኣሜን። ነቲ ጎንኻ ዘሎ የሱስ ጎይታ እዩ በሎ። ሎሚ ሓደ ቃል ሼር ክገብረኩም እየ። ኣብ ዝሓለፈ ነግረኩም ነይረ። ኣምላኽ ብኣኻ ክነብር ከሎ፣ the kingdom of God ብኣኻ ማኒፈስት ክገብር ጅምር ኢለ። መንግስቱ ብኣኻ ክትግለጽ ትጅምር። ኣምላኽ ብኣኻ ክነብር ከሎ፣ ሓደ ሰብ በይንኻ ዘለኻ ይመስለካ ኣይኮነን። ኪንግደም ሙሉእ ኢኻ ሒዝካ ዘለኻ። መንግስቱ ሙሉእ ኢኻ ሒዝካ ዘለኻ። That's why ንክርስትና ብዝተረዳእካዮ መጠን ንስኻ በይንኻ ንሃገር መፍትሒ ኢኻ። ዋይ ተተባሃለ፣ እታ መንግስቲ ኣቦኻ ኣብ ውሽጥኻ ትነብር ዘላ። ኣሜን፣ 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 ኣሜን። ነቲ ጎንኻ ዘሎ መንግስቲ በሎ እስከ። ኣቤት በሎ። የሱስ ጎይታ እዩ። ድገመሉ፣ መንግስቲ በሎ። ራኩዛና ማጋዳ እያ። You know፣ ኣብ ውሽጥና ናይ እግዚኣብሔር ኪንግደም ኣሎ። ኣብ ውሽጥና ናይ ኣምላኽ መንግስቲ ኣላ። እታ መንግስትስ ኣብ ውሽጥኹም እያ ዘላ ኢሉ መጽሓፍ ቅዱስ። ኣሜን፣ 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 ኣሜን። That's why ንክርስትና እንዳተረድአካ ክትዓቢ ምስ ጀመርካ፣ ወሃቢ እምበር ተዋሃቢ ከም ዘይኮንካ ኢኻ ትፈልጥ። ኣለኹም ኣብ ቤት ምሳይ? ሰላም ኣብ ዘይብሉ ስፍራ ምስ ከድካ ሰላም ትህቦ። ዕረፍቲ ንዝሰኣነ ሰብ ዕረፍቲ ትህቦ። ኣለኹም ኣብዚ ቤት ምሳይ? Why? The kingdom is in you. ሰላም ኣምላኽ ዝሓዘት መንግስቲ ባኸላ። ዕረፍቲ ዝሓዘት መንግስቲ ባኸላ። ስለዚ ንስኻ ኣብ ምድሪ ኣካፋፋሊት ኢኺ ማለት እዩ። ወሃቢት ኢኺ ማለት እዩ። ኣሜን። የሱስ ንዘለኣለም ጎይታ እዩ። እስኪ ኣነ ወሃቢ እየ እስከ በለኒ። ኣነ ወሃቢ እየ። ሰሓቕ ንዝደሊ ሰብ በለኒ። ኣለኒ ዝወሃብ በለኒ። ኣለኒ ዝወሃብ። ዕረፍቲ ዝደሊ ሰብ ኣለኒ ዝወሃብ። ኣለኒ ዝወሃብ። ምንጋፍ ዝደሊ ኣለኒ ዝወሃብ። በረኸት ዝደሊ ኣለኒ ዝወሃብ። ምኽንያቱ መንግስቲ ኣምላኽ ኣባይ እያ ዘላ። የሱስ ጎይታ እዩ። ስምዑኒ፣ ኣብ መዓልታዊ ናብራኹም መንግስቲ ኣባኹም ከም ዘላ ደጋጊምኩም ክትሓስቡን ኮንሽስ ክትኮኑ ይግባኣኩም። ኣሜን፣ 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 ኣሜን። ምኽንያቱ እዛ መንግስቲ እዚኣ ኣባይ ኣላ ኢልካ ብዝኣመንካያ መጠን እያ ኣባኻ ከም ዘላ ተርእየካ። እንተረሲዕካያ ከላ ኣባኻ ከም ተራ ሰብ ኢኻ ትነብር። ግን ኣብ መዓልታዊ ህይወትካ ኣባኻ ትንቀሳቐስ ናይቲ ልዑል መንግስቲ ከም ዘላ ሞር ክትሓስብ እንድሕር ጀሚርካ፣ ናይታ መንግስቲ ኣሰራርዓ ኣብ ህይወትካ ክትሪኦ ክትጅምር ኢኻ። ኣብ ናብራኻ ክትሪኦ ክትጅምር ኢኻ። ኣብ ስጉምትኻ ክትሪኦ ክትጅምር ኢኻ። ንስኻ ኣብ ዘለኻዮ ፍሉይነት ክመጽእ ክጅምር እዩ። Why? Because of the kingdom. ሎሚ ድማ ሓደ ነገር ክነግረኩም እየ። ኣምላኽ ብኣኻ ክነብር ከሎ ኣብ ህይወትካ እንታይ ይመጽእ? ኣምላኽ ብኣኻ ክነብር ከሎ ናብራኻ ከመይ ይኸውን? ቀሊል። እስከ ቀሊል በለኒ። ቀሊል በለኒ። ኣምላኽ ብኣኻ ክነብር ከሎ በለኒ። ህይወት ቀሊል እዩ። ሓዳር ቀሊል እዩ። ቆልዑ ምዕባይ ቀሊል እዩ። ኣገልግሎት ቀሊል እዩ። ናብራ ቀሊል እዩ። ኣምላኽ ብኣኻ ክነብር ከሎ በለኒ። ንኹሉ ቀሊል ይገብሮ በለኒ። ኣርእስቲ ጸሓፉለይ፣ ቀሊል እዩ ዝብል ኣርእስቲ። ሃሌሉያ። Praise God። ሎሚ ኣብ ነገራትኩም እዚ ናይ ምቕላል መንፈስ ክኣትወኩም እዩ። ኣሜን። ብዙሕ ነገር ቀሊል ክኾነልኩም እዩ። እዛ ዓመት እዚኣ ነፍሲ ወከፍ ኣዋርሓ ብቐሊል ዝኾነ ጉዕዞ ክትውድእዎን ኢኹም። By the grace of God። የሱስ ንዘለኣለም ጎይታ እዩ። ማቴዎስ ምዕራፍ 11 ንኺድ። Thank you, Jesus. ማቴዎስ ምዕራፍ 11። የሱስ ጎይታ እዩ። ኣሜን። ስምዑ ብሩኻት። ካብቲ ሓደ ኣብ ህይወትና ንክርስቶስ እንዳፈለጥናዮ ብዝኸድና መጠን፣ ንክርስቶስ እንዳተረዳእናዮ ብዝኸድና መጠን፣ ሓሳቡ ንዓና ብዝተገለጸልና መጠን፣ ኣባና እንታይ ክመጽእ ይጅምር ትፈልጡ ዲኹም? ቅለት ክመጽእ ይጅምር፣ ዕረፍቲ ክመጽእ ይጅምር፣ ነገራትሲ ብቐሊሉ ክንከዶም ንጅምር። ኣሜን፣ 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 ኣሜን። ንክርስቶስ ምርዳእክስ ንህይወት የቕልለልኪ። ንክርስቶስ ምርዳእክስ ንናብራ የቕልለልኪ። ከምቶም ኣብዛ ምድሪ እዚኣ ዘለዉ ከቢድ እዩ፣ ከቢድ እዩ፣ ከበዶም ክትገድፍዮ ትጅምሪ። ናብ ቀሊል ዓለም ክትኣትዊ ትጅምሪ። ኣቦይ ከበዶም ዝበሃሉ ኣለዉ። ኢየሱስ ጎይታ እዩ። ገለ ገለ ሰባት ርኢኹሞም ከካብዱ መዓት እዮም። ገለ፣ my goodness፣ ከምዚ ኩሉ ግዜ ዝነግረኩም ጉዳይ ገዛውቲ፣ ጉዳይ ሃገር ትገብሩ ሰባት ኣለዉ። ንእሽተይ ተተንኪፎም ዓለም ዝብጥብጡ ሰባት ኣለዉ። ኣካል እቲ ኣቦይ ከበዶም ዝኾኑ ሰባት ኣለዉ። የሱስ ጎይታ እዩ። ንክራይስት ኣንደርስታንድ ክትገብሪ እንድሕር ጀሚርኪ ግን፣ ወላ ቋንቋኺ ክቐልል ይጅምር። ከመይ ኣሎ ህይወት ኣብ ክብሪ? ከመይ ኣሎ ናብራ ኣብ ክብሪ? ስራሕ ከመይ ኣሎ ኣብ ክብሪ? ጉዕዞ ከመይ ኣሎ ኣብ ክብሪ? የሱስ ንዘለኣለም ጎይታ እዩ። ኣሜን። የሱስ ንዘለኣለም ጎይታ እዩ። ኣሜን። ማቴዎስ ምዕራፍ 11 ጥቕሲ 28። ኣቱም ኩልኹም እትጽዕሩ ጾር ዝኸበደኩምን ኣነ ኸዕርፈኩም ናባይ እዩ። ኣቱም ኩልኹም እትጽዕሩ ጾር ዝኸበደኩምን ኣነ ኸዕርፈኩም ናባይ እዩ። ኣነ ለዋህ እየ፣ ልበይ እውን ትሑት እዩ። ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ እውን ተማሃሩ፣ ንነፍስኹም ዕረፍቲ ክትረኽቡ ኢኹም። ጎይታና የሱስ ክርስቶስ ናብዛ ጻዕሪ ዝመልኣ፣ ናብዛ ክብደት ዝመልኣ ዓለም ሓደ ብስራት ሒዙ እዩ መጺኡ። እንታይ ዓይነት ብስራት ሒዙ መጺኡ መሲልኩም? ካልእ ናብራ ኣሎ። እዚ ናብራ እዚስ ከምዚ ትነብርዎ ዘለኹም ኣይኮነን። ቀሊል ናብራ ኣሎ። ንዑ ናብዚ ናብራ ዌልካም ክብል እዩ መጺኡ። ጎይታና የሱስ ክርስቶስ ንፍጥረት ሓደ ብስራት ሒዙሉ እዩ መጺኡ። ቀሊልን ናይ ዕረፍትን ናብራ ተዳልዩሉ ከም ዘሎ ክነግሮ እዩ መጺኡ። ጎይታና የሱስ ክርስቶስ ናባይ እንተ ደኣ መጺኹም ኣብ ሓደ ዓለም ክትኣትዉ ኢኹም እዩ ዝብለና ዘሎ። ኣብ ናይ ዕረፍቲ ዓለም። ናባይ እንተ ደኣ መጺኹም ኣብ ናይ ሰላም ዓለም ክትኣትዉ ኢኹም። ስለዚ ካባይ ወጻኢ ዘሎ ዓለም ናይ ጻዕሪ ዓለም እዩ፣ ናይ ከርተት ዓለም እዩ። ሕጂ ግን ኣነ ብስራት ኣምጺኤልኩም ኣለኹ እዩ ዝብል ዘሎ። ንዑ ብነጻ ናብዚ ናተይ ናይ ዕረፍቲ ዓለም እተውለይ። ኣሜን። ስምዑኒ ክነግረኩም። ኣብ መጽሓፍ ቅዱስ ክልተ ኣዳም ተባሂሎም ተጸዊዖም ኣለዉ። እቲ ሓደ ቀዳማይ ኣዳም ዝተባህለ ብስጋ ዝወለደና ኣዳም እዩ። እዚ ካልኣይ ድማ ዳሕረዋይ ኣዳም ዝተባህለ ጎይታና የሱስ ክርስቶስ እዩ። እቲ ቀዳማይ ኣዳም ጻዕሪ ኣምጺእልና፣ እቲ ካልኣይ ናይ መወዳእታን ኣዳም ግን ዕረፍቲ ሒዙልና መጺኡ። ካብቲ ቀዳማይ ኣዳም ምውላድኪ ኣብ ናይ ከርተት ዓለም ንርእስኺ ረኺብክያ። ካብዚ ዳሕረዋይ ኣዳም ምውላድኪ ኸ ኣብ ናይ ዕረፍቲ ዓለም ንርእስኺ ረኺብክያ። ኣለኹም ኣብዚ ቤት ምሳይ? ኣዳም ካብ ገነት ኤደን ምስ ወጸ እዩ ወሊዱና። ስለዚ ኣዳም ኣብ ናይ ጻዕርን ኣብ ናይ ከርተትን ኣብ ናይ ሰላም ዘይብሉ፣ ቅሳነት ዘይብሉ፣ ነገር ብቐሊሉ ናትካ ዘይትገብረሉ ዓለም፣ ኣብዛ ዓለም እዚ እዩ ወሊዱና። That's why ኣብ ዓለም ዘሎ ቋንቋ ኩሉ እንድሕር ርኢኩሞ ክብደት ኣለዎ፣ ጭንቀት ኣለዎ፣ ጓሂ ኣለዎ። ኢቭን ንሕልምኻ ከተሳኽዕ ኣብ ኣእምሮኻ ሓደ ነገር እዩ ዝርደኣካ፣ ከርተት ከም ዘሎ፣ ቃንዛ ከም ዘሎ፣ ጭንቀት ከም ዘሎ። ንምንታይ እንድሕር ኢልካኒ፣ ናይ ኣዳም ዓለም ናይ ዕረፍቲ ዝሰኣነ ዓለም እዩ። ዘፍጥረት ምዕራፍ 3 እሞ ኺዱ ሓደ ነገር ከርእየኩም ደልየ ኣለኹ። ካብ መሰረት ጀሚረ ሓደ ነገር ክትሕዘኩም ደልየ ኣለኹ። I believe ድሕሪ እዚ ትምህርቲ እዚ ቋንቋኹም ክቕየር እዩ። ኣሜን። ኣሜን። ኣሜን፣ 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 ኣሜን። ኣሜን። ነቲ ጎንኻ ዘሎ ድሕሪ ሎሚ በሎ። ኣብ ዝደለኻዮ ግዜ ሕተተኒ በሎ። ካብ ኣፈይ በሎ። ከቢዱኒ ትብል ኣይትሰምዕን ኢኻ በሎ። ኩሉ ቀሊል እዩ። ኩሉ ቀሊል እዩ በሎ። ዘፍጥረት ምዕራፍ 3። ሓጢኣት ካብቲ ሓደ ኣብ ህይወት ናይ ሰብ እንታይ ይምጽእ እንድሕር ኢልኩምኒ፣ ሓጢኣት ጻዕሪ ይምጽእልና። ኣለኹም ምሳይ? ሓጢኣት ናይ ህይወት ክብደት ይምጽእልና። ሓጢኣት ከርተት ይምጽእልና። ኣዳም ኣምላኽ ክፈጥሮ ከሎ ኣብ ጻዕሪ ኣይኮነን ተፈጢሩ፣ ኣብ ከርተት ኣይኮነን ተፈጢሩ፣ ኣብ ዕረፍቲ ተፈጢሩ። ኣዳም ኣብ ኩሉ ዝተዳለወሉ ዓለም እዩ ንርእሱ ረኺብዋ። ኣዳም ጌና ክነቅሕ ከሎ ኩሉ ናቱ ኮይኑ እዩ ጉዕዞ ጀሚርዎ። ኣለኹም ኣብዚ ቤት ምሳይ? ኣዳም በይኑ ጉዕዞ ክጅምር ከሎ ኩሉ ኣብ ኢዱ ኣትዩ። ምኽንያቱ ብምሉኡ ናይ ጻዕሪ መዓልታት ኣምላኽ ባዕሉ እዩ ከይዱሉ። ንኣዳም ግን ኣብ ናይ ዕረፍቲ ግዜ፣ ኣብ ሻውዓይ መዓልቲ፣ ኣብቲ በቃ ኣዳም ሻድሻይ መዓልቲ ምስ ተወለደሲ ቀጺላ ዘላ መዓልቲ ናይ ዕረፍቲ መዓልቲ እያ ተባሂላ። ሊስን፣ ሊስን፣ ናይ ጋድ ፐርፐስ ንኹሉ ትገብሮ ኣብ ፍጹም ዕረፍትን ህድኣትን ሰላምን ቅሳነትን ኮንካ ክትከይድ ይደልየካ እግዚኣብሔር። ኣለኹም ኣብዚ ቤት ምሳይ? ዘፍጥረት ኪዱ ምዕራፍ 3። ኦኬ፣ ካብ ጥቕሲ 16። ነታ ሰበይቲ ኸኣ፣ መከራኽን ጻዕሪ ጥንስኽን ኣዝየ ከብዝሖ እየ፣ ደቂ ብጻዕርኺ ክትወልዲ ኢኺ፣ ድሌትኪ ድማ ናብ ሰብኣይኪ ክኸውን እዩ፣ ንሱ ክመልከኪ እዩ በላ። ንኣዳም ከኣ፣ ቃል ሰበይትኻ ስለ ዝሰማዕካ እሞ፣ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ፣ ምድሪ ብዛዕባኻ ርግምቲ ትኹን። ምድሪ እንታይ ትኹን? ምድሪ ብዛዕባኻ እንታይ ትኹን? ርግምቲ ትኹን። ብኻልእ ኣዘራርባ፣ ቅድሚ ምድሪ ብዛዕባኻ ርግምቲ ትኹን ምባሉ፣ ኣቐዲማ ምድሪ እንታይ ኣይነበረትን ማለት እዩ? እስከ ርግምቲ ነበረትን እስከ በሉ። ብኻልእ ኣዘራርባ፣ ምድሪ ርግምቲ ትኹን ዝብሎ ዘሎ እንታይ ማለት እዩ ተረዲእኩም? ካብ ሕጂ ንደሓር ምድሪሲ ዝደለኻዮ ብቐሊሉ ይትበካን እያ ዝብል። ከየብከየት፣ ከየጽዓረት፣ ኡይ ከየበለት ኣይትበካን እያ ድላይካ እዩ ዝብል ዘሎ። ቅድሚኡ ግን ምድሪ ከምኡ ኣይኮነትን ነይራ ንኣዳም። ገለ ደልየ ክብል ከሎስ ቀልጢፋ እያ ተዳልወሉ ነይራ። ቀልጢፋ እያ ትእዘዞ ነይራ። ቀልጢፋ እያ ንሰናይ ትሰርሕ ነይራ። ሕጂ ግን ኣዳም ኢልዎ፣ because of sin ኢልዎ፣ ከምቲ ምሳይ ከለኻ ምድሪ ዝደለኻዮን ኣብ ዝደለኻዮን ሰዓት ትዕወተላ ዝነበርካ፣ no more፣ ሕጂ ከምኡ ትኸውን ኢኻ ኢልዎ። ሕጂ ብቓንዛን ብብኽያትን ኢኻ ክትዕወት ኢልዎ። ሃሎ፣ ሃሎ፣ ሃሎ። ኣለኹም ኣብዚ ቤት ምሳይ? ኩሉ ዘመን ህይወትካ እንጌራኻ ካብኣ ብጻዕሪ ክትበልዕ ኢኻ። እሾኽን ተኾርባን ድማ ተብቁለልካ። ቦቕሊ መሮር ድማ ክትበልዕ ኢኻ። ናብታ እተፈጠርካላ ምድሪ ክሳዕ እትምለስ፣ እንጌራ ብረሃጽ ገጽካ ክትበልዕ ኢኻ። መሬት ኢኻ እሞ፣ ናብ መሬት ድማ ትምለስ። ሕጂ ስም ኢልኩም ስምዑ፣ ነፍሲ ወከፍኩም። ኣብዚ እንጀራ ብጻዕርኻ ክትበልዕ ኢኻ ዝብሎ ዘሎ ጽቡቕ ጻዕሪ ከይመስለኩም። ኖ፣ ኖ፣ ኖ። ሳሮን ቢድሎ እቲ ናይ እንግሊሽ። ብኻልእ ኣዘራርባ፣ ንእንጀራሲ ብቓንዛ ኢኻ ክትበልዖ እዩ ዝብሎ ዘሎ። እቲ ዝደለኻዮሲ ብቓንዛ ኢኻ ኢድካ ከተእትዎ። እቲ ዝደለኻዮስ ሰላም ስኢንካ፣ ዕረፍቲ ስኢንካ፣ ይሲ ኣብ ጓሂ ኣቲኻ፣ ኡይ ኢልካ፣ በኺኻ ኢኻ ናትካ ክትገብሮ። ስለዚ እዩ ጎይታና የሱስ ክርስቶስ ልክዕ ምስ መጸ ናብዚ ምድሪ፣ ኩሉ ሰብ ኣብዚ ቃል ከም ዘሎ ይፈልጥ ስለ ዝነበረ፣ ኣቱም ጻዕራማት፣ ጾር ናይ ህይወት ከቢድኩም ዘሎ፣ ንዑ ናባይ ኢልዎ። ኣዳም ኣብ ጾር ዘእተወኩም ሰባት፣ ንዑ ናባይ ኢልዎ። ንህይወትሲ ብኻልእ ዓቕምን ብኻልእ መልክዕን ከም ትነብርዋ ክገብረኩም፣ ንዑ ናባይ ኢልዎ። ኣለኹም ኣብዚ ቤት ምሳይ? That's why ናይ ነፍሲ ወከፍ ኣብ ምድሪ ዘሎ ቋንቋኡ ኮራፕትድ ዝኾነ፣ ዝተበላሸወ ቋንቋ እዩ። ትፈልጡ ዲኹም ናይ ሰብ ቋንቋ ዝተበላሸወ ቋንቋ ከም ዝኾነ? That's why እኮ ኩሉ ግዜ ዝነግረኩም፣ ንዝቐርብኹም ኣዘራርባ መሃርዎም ደኣ እምበር ኣዘራርባ ኣይትመሃሩ ካብኦም። ዋይ ተደኣ ኢልኩምኒ፣ ኣብ ዝተበላሸወ ዓለም እዮም ዝነብሩ ዘለዉ። ኣብ ነገር ብቐሊሉ ዘይርከበሉ ዓለም እዮም ዝነብሩ ዘለዉ። ነዚ ክርስቶስ ሒዝዎ ዝመጸ ዓለም ኣይፈልጥዎን እዮም። ነገር ኩሉ ቀሊል እዩ ዝብል ቋንቋ ቋንቋ ኣይፈልጥዎን እዮም። ነገር ኩሉ ከቢድ እዩ ዝብል ቋንቋ እዮም ዝፈልጥዎ። No pain, no gain እዮም ዝፈልጥዎ። No grace, no gain ከዓ ንሕና ንፈልጥ። ሰብ እንተሎ፣ ሰብ እንተሎ ኣብዚ ቤት ምሳይ። ኣለኹም ኣብዚ ቤት ምሳይ? ብዘይ ቃንዛ ገለ ነገር ኣይትረክብን ኢኻ እዮም ዝፈልጡ። ንሕና ከዓ ብዘይ ጸጋ ገለ ነገር ኣይትረክብን ዝበሃል ዓለም ከዓ ንፈልጥ። ሰብ እንተሎ ኣብዚ ቤት ምሳይ፣ ሰብ እንተሎ ኣብዚ ቤት ምሳይ። ጎይታና የሱስ ክርስቶስ the moment ናብዛ ዓለም እዚኣ ዝመጸሉ ግዜ ንሱ ኣብ ዘለዎ ዘበለ ስፍራ ሓደ ነገር ይፍጠር ነይሩ። ዕረፍቲ፣ ሰላም፣ ቅሳነት፣ ዕጋበት፣ ናይ ህይወት ምቕላል ይመጽእ ነይሩ። ገለገለ ሰባት ድቃሶም ተወሲዱ ዘምጽዎ፣ ገለገለ ሰባት ግን ኣብ ዕረፍትን ድቃስን ኮይኖም እዮም ኣብ ኢዶም ዘእትውዎ። ኣሜን። እንተለኹም ኣብዚ ቤት ምሳይ፣ ገለገለ ሰባት ኣብ ከቢድ ሓዘን ኣትዮም ዝበጽሕዎ፣ ገለገለ ሰባት ከይተረድኦም እንዳሰሓቑ እዮም ዝበጽሕዎ። ኣብ ክርስቶስ ኮንካ ትኸዶ ጎደና ከምቲ ኣብ ዓለም ኮይኖም ዝኸድዎ ጎደና ኣይኮነን። ስምዑ ብሩኻት ክነግረኩም። ዋይ ኣብ ናይ ክብደት ዓለም ውሽጥና ይነብር ኣሎ፣ ግን ከኣ ኣብ ክርስቶስ ኢና ዘለና። ግን መጽሓፍ ቅዱስ ነቶም ኣብ ክርስቶስ ዘለዉ ከኣ ኣብ ዕረፍቲ ከም ዘለዉ እዩ ዝነግረና ዘሎ። ናባይ ንዑ ንነፍስኹም ዕረፍቲ ክትረኽቡ እዩ ዝብለና ዘሎ። ዋይ ነፍስና ክሳብ ሕጂ ዕረፍቲ ዘይረኸበት? ዋይ ነፍስና ክሳብ ሕጂ ዕረፍቲ ትስእን ኣላ? Lack of knowledge። ሰኣን ፍልጠት ኢና ዘይንዓርፍ ዘለና እምበር፣ ከምኡ ክንከውን ስለ ዝግበአና ኣይኮነን። የሱስ ኢሉ እዩ፣ "ናባይ ዝመጻኹም ኩላ መዓልቲ ኣብ ዕረፍቲ ኢኹም ንርእስኹም ክትረኽብዋ" ኢሉ። ስለዚ ዘይምዕራፍክስ ትኽክል ኣይኮነን ማለት እዩ። ዘይምዕራፍክስ ገለ ሽግር ኣለኪ ማለት እዩ። ዘይምርዳእ ሽግር ኣለኪ ማለት እዩ። ዘየስተውዓልክዮ ቃል ሓቂ ኣሎ ማለት እዩ። እምበር ኣቲኽዮ ዘለኺ ክርስቶስ ዝበሃል ዓለምሲ ኣብኡ ዕረፍቲ ጥራሕ እዩ ዘሎ። ኣብኡ ቃንዛ የለን፣ ኣብኡ ንብዓት የለን። ኣብ ክርስቶስ ሓጎስ ጥራሕ እዩ ዘሎ። ስለዚ እኳ እዩ ፊልጵ 4 ክዛረብ ከሎስ ኩሉ ግዜ ኢሉና። ንመን? ነቶም ኣብ ክርስቶስ ዘለና። ኩሉ ግዜ 24/7 ብጎይታ ተሓጎሱ። ኣሜን። ሰብ እንተሎ ኣብዚ ቤት ምሳይ፣ ኩሉ ግዜ ብገለ ነገር እንታይ ኣይትኹኑ፣ ኣይትጨነቑ። ዋይ? ምኽንያቱ ኣብ ካልእ ዓለም ኢኺ ዘለኺ። ከምቶም ኣብዛ ዓለም እዚኣ ዘለዉ ብጭንቀት ነገር ዝፈትሑ ከምኦም ኣይትኹኒ። ናትካ ዓለም ግን ብሰሓቕ ነገር ዝፍትሐሉ ዓለም እዩ። ኣንጻር ናይዚ ምድሪ ይካይዳና እቶም ሰባት። ኣብ ናትና ዓለም ነገር ክኸብድ ከሎ ሽዑ ኢኻ መሊስካ ትዓርፍ። ሽዑ ኢኻ እግርኻ ኣጣሚርካ ትድቅስ። ዋይ? ምኽንያቱ ናትና ዓለም ብዕረፍቲ ዝፍትሐሉ ዓለም። ሰብ እንተሎ ኣብዚ ቤት ምሳይ፣ በበይኑ እዩ ዓለምና፣ በበይኑ እዩ ኣካይዳና፣ በበይኑ እዩ ኣነባብራና። ዓለም ደኣ ኣነባብራና ኮፒ ትግበሮ እምበር ንሕና ኣነባብራኣ ኮፒ ኣይንግበሮ። ቋንቋናን ቋንቋኦምንሲ ሓደ ኣይኹን። ውይ፣ ናብራ፣ ናብራ ኣብዚ ዓዲ ናብራ ክኸብድ መዓት እዩ። Really? ውይ፣ ህይወት፣ ህይወት፣ ህይወት ኣብዚ ዓዲ ህይወት ክኸብድ መዓት እዩ። Really? ኣቲ ናይ መን ተማሃሪት ኢኺ እስኺ? ናይ ባባ ጋር ተማሃሪት ኣይኮንክን፣ trust me። ኢኮኖሚ ናይዚ ምድሪ፣ ውይ! ካሉባ ኣናማስ ፕሮዲካ እያ። ኣብ ናትና ዓለም ከምኡ ዝበሃል ቋንቋ የለን። ንምንታይ ከይክና ኣብ ክርስቶስ ኩሉ ኣብ ትሕቴኺ እዩ። ኣብ ትሕቴኺ ንዘሎስ ኣብ ልዕሌኺ ተደይበ ባዕልኺ። ኧረ ኣሜን በለኒ። እስከ ነቲ ጎንኻ ዘሎ ኢኮኖሚ ከመይ ኣሎ በለኒ በሎ። ብጣዕሚ ሓሲሩ ኣሎ በሎ። ቀሊል እዩ ዘሎ በሎ። በለኒ በሎ። ናብራ ከመይ ኣሎ በለኒ በሎ። ብጣዕሚ ቀሊል እዩ በሎ። ሓዳር ከመይ ኣሎ በለኒ በሎ። ኣዝዩ ቀሊል እዩ በሎ። ትምህርቲ ከመይ ኣሎ በለኒ በሎ። ብጣዕሚ ቀሊል እዩ ዘሎ። ሻካታላባያ። ኣንደበትኩም በዚ ቃል ይተሓዝ በኢየሱስ። ኣንደበትኩም በዚ መንፈስ ይተሓዝ በኢየሱስ። ኣብ ሰፈር ጸላእትኹም ብዕረፍትኹም ነውጺ ፍጠሩ። ገለ ገለ ክርስትያናት ነጋንንቲ ዘናውጹ ክርስትያናት ኣለዉ። ብኸመይ እናውጽኦም ትፈልጡ ኢኹም? ኣብ ዘይዕረፎ ሰዓት ብምዕራፎም። ኣለኹም ምሳይ? ኣብ ዘይቅሰኖ ሰዓት ይስቀሱ። ኣብ ዘይሰሓቐሉ ሰሓቕ ይስሕቁ። ኣጋንንቲ ጋን ይኣትዎም። ከመይ እዚ ጉዳይ? ኣሁ ዛባዳ ሃዲያ ላሙስ። የሱስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። ኣንብቡለይ መዝሙር ዳዊት 127። ካብ መጀመርያ። ሕራይ። እግዚኣብሔር ንቤት እንተ ዘይሃነጻ፣ ሃነጽቲ ንኸንቱ ይጽዕሩ። እግዚኣብሔር ንቤት ተዘይሃነጸ ሃነጽቲ ንኾንቱ ይጽዕሩ። እግዚኣብሔር ንኸተማ እንተዘይሓለዋ ሓለውቲ ንኾንቱ ይነቕሑ። ኦኬ። ኣንጊህኩም ምትንሳእኩም፣ ኣምሲኹም ምድቃስኩም፣ እንጌራ ጻዕሪ ምብላዕኩም ኮንቱ እዩ። ሉክ፣ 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 በጃኹም ስምዑ። እዚ ጽሑፍ መን ጽሒፎ ፈሊጥኩም? ሰሎሞን። ካብ A ክሳዕ Z ናይዚ ምድሪ ሃፍቲ ዝረኣየ ሰብኣይ ማለት እዩ። ቀጽል። እዝስ ንፍቑራቱ ደቂሶም ከለዉ ይህቦም እዩ። ጠጠው በል ሕጂ። ርእዮ፣ ኣዳም ብጻዕርኻ ከተምጽኦ ኢኻ ዝበሎ፣ ሰሎሞን ኣብ ናይ ክርስቶስ ቦታ ኮይኑ ምስ ረኣየስ፣ ወይለይ፣ ለካ ንኹሉ ሰብ ድቃስ ከሊኡ ዘሎ፣ ነቶም ኣብ ክራይስት ዘለዉስ ብድቁሶም ኣቢሎም እዩ ዝጸንሖም እዩ። ሰብ እንጸሎ እዚ ቤት ምሳሌ። ገለ ገለ ናትኪ ምዃን ኣብዮም ዘለዉ ኣካይዳ ስለ ዘይከኣልኪ እዩ። ኣብ ጻዕሪ ትኣትዉ ኣለኺ። ደቅሱ እሞ ኣብ ኢድኪ ክመጹ እዮም። ኣሜን። ኣታ ነቲ ጎንኻ ዘሎ ደቅስ ሓንሳብ በሎ። ዘድልየካ ዘበለ በሎ። ክቕበልካ እዩ ባዕሉ በሎ። ራኩም ዛማ ቃጻናባ እያ። That's why መጽሓፍ ቅዱስ ንስኹም ሓንቲ ነገር ጥራሕ ግበሩ ኢልና፣ መንግስተይን ጽድቀይን ድለዩ። እሶም ኣብዚ ቤት ከምዚ መንግስተይን ጽድቀይን ድለዩ። ድሕሪኡ ኸ ካልእ ኩሉ ኸ ደላይ ናትኩም ክኸውን። ኣሜን። ኣሎ ማለት እዩ። ስራሕ ተሳኢኑ ገለ ቋንቋና ኣይኮነን እዚ። ስራሕ በዚሑና ኣትሪፈዮ ኣለኹ ገለ ገለ እዩ ዝበሃል። ሰብ ዘሎ እዚ ቤት ምሳሌ። በጃኺ ኢሎም ልምኑ ኣለዉ ኣይጠዓመንን እዩ ዝበሃል። ምኽንያቱ መንግስተይን ጽድቀይን ድለዩ፣ ካልእ ኩሉ እንታይ ክገብር እዩ? ድገመለይ፣ ካልእ ኩሉ እንታይ ክገብር እዩ? ጥዕና ክስዕበኩም እዩ፣ በረኸት ክስዕበኩም እዩ፣ ኢድ እግዚኣብሔር ከተርእየኩም እያ ናብራ ማለት። ነቶም ፍቑራቱሲ ብድቁሶም ከለዉ እዩ እዚ ነገር እዚ ዝቦም ኢልዎም። ስምዑኒ፣ ስምዑኒ። ኣብ ናይ ክራይስት ዓለም፣ ኣብዛ ዓለም እዚ 40 ዓመት ዝወስድ ጎደና ኣብ ውሽጢ 3 4 ዓመት ክትበጽሖ ትኽእል ኢኻ። ሲምፕሊ። ንምንታይ ተይልካኒ፣ እዚ ናይ ዕረፍቲ ዓለም ሓደገኛ ዓለም እዩ። ነገር ብኸምኡስ ወናኒ ከም ትኸውን ዝገብር ዓለም እዩ። ነታ ጎንኻ ዘላ ንገራ፣ ነገር በልያ። ብኸምኡ ወናኒት ኢኺ ትኾኒ በልያ። ሃሎ፣ ሃሎ፣ ሃሎ። ኣቱም ጻዕራማት ጾር ዝኸበደኩም፣ ኣቱም ጻዕራማት ጾር ዝኸበደኩም፣ ህይወት ዝኸበደኩም፣ ናብራ ዝኸበደኩም፣ ብሓይልኹም ምኽኣል ዝሰኣንኩም፣ ንዑ ናብዚ ናተይ ዓለም። ሓይልኹም ረስዕዎ፣ ሓይለይ ተዳልዩልኩም ኣሎ እዩ ይብለና ዘሎ። ንምንታይ ናይ ክርስቶስ ዓለም ቀሊል ኮይኑ? ንምንታይ ኣብ ክርስቶስ ዝንበር ዓለም ኢዚ ኮይኑ? ምኽንያቱ ኣብ ክርስቶስ ዝንበር ዓለም ብሓይልን ብኽእለትን ኣይኮነን። ሰሚዕኩምኒ? ኣብ ክርስቶስ ዝንበር ዓለም ብሓይልን ብኽእለትን ኣይኮነን። ብምንታይ ደኣ? ብመንፈሱ። ንእግዚኣብሔር ገለ ዝጨንቆ ነገር ኣሎ ድዩ? ንኣምላኽ ገለ ዝኸብዶ ነገር ኣሎ ድዩ? እሞ ንዓኺ ዝኸብደኪ ነገር የለን። ብሓይልኽን ብኽእለትክን ኣይኮነን። ብሓይሊ ኣምላኽ ንኽትነብሪ ኢኺ ክርስትያን ኮንኪ። ሃሎ፣ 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 ሃሎ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኣቱም ጾር ዝኸበደኩም፣ ኣነ ከዕርፈኩም፣ ናባይ እንታይ ግበሩ? ኣርዑተይ እንታይ ግበርዎ? ሉክ፣ ሉክ፣ ኣርዑተይ ድብሎ ዘሎ ስለ ዮክ ድዛረብ ዘሎ ናይ ምንታይ መሲልኩም ዝርዑት? ኣብዑር ብሓንሳብ ክትጸምዶም ከለኻ ኣብ ልዕሊኦም ትገብረሉ ሓቂ ንኽልቲኦም ብሓንሳብ ተላግበሉ። ኦኬ፣ ንዑ እዩ ድዛረብ ዘሎ። እዝስ ጽርዎ ናተይ እዩ። ኣብዑር እንተ ደኣ ክሓርሱ ኮይኖም በዚ ኣርዑት ጌርካ ኢኻ ትኣስሮም ንኽልቲኦም። ሕጂ በዚ ኣርዑት ጌርካ ንኽልቲኦም ምስ ኣሰርካዮም፣ ብፍላይ እቲ ካልኣይ ሓድሽ እንድሕር ኮይኑ፣ ብርቱዕ ካልኣይ ብዕራይ ኢኻ ትገብረሉ፣ ከይከብዶ መታን። ስለዚ ኢየሱስ እንታይ ይብለኪ ዘሎ መሲልኪ? ኣርዑተይ ጽሪ ዝብለኪ ዘሎ፣ ንዓኽስ ምስ ጸጋይ ኣሲረኪ ዝብለኪ ዘሎ። እስኺ ሶይኪ ኢኺ ትኸዲ፣ እቲ ጸጋይ ተሰኪሙ ከሳግረኪ ዝብለኪ ዘሎ። ሰብ እንተሎ ኣብዚ ቤት ምሳይ። ኣለኹም ኣብዚ ቤት ምሳይ። ነቲ ጎንኻ ዘሎ ምስ ጸጋ ተጸሚደ እየ በሎ። ምስ ጸጋ ተታሒዘ እየ በሎ። ስለዚ ነገር ንዓይ ቀሊል እዩ በሎ። ኣባይ ዘሎ ኣርዑት በሎ። ናይ ጸጋ ኣርዑት እዩ በሎ። ኣባይ ዘሎ ኣርዑት በሎ። ናይ እግዚኣብሔር ከኣልነት እዩ በሎ። That's why ምስ ጸጋ ስለ ዝኣሰረኪ፣ እስኺ ድኸሚ፣ በርትዒ፣ ብዘየገድስ፣ እቲ ጸጋ ባዕሉ ጎቲቱ ክወስደኪ። እስኺ ሰንከልከል በሊ፣ ብዘየገድስ፣ እቲ ጸጋ ባዕሉ ንቕድሚት ክደፍአኪ እዩ። That's why ክርስትና ቀሊል እዩ ንብሎ፣ ብጸጋ ስለ ዝተኣሰርና። ሰብ እንተሎ ኣብዚ ቤት ምሳይ። ክራይስት ምስ ናይ እግዚኣብሔር ጸጋ ከም ትእሰር እዩ ጌርካ። ስለዚ ብሓይልኻን ብኽእለትካን ኣይኮነን፣ ብሓይለይ ግን ከሳግረካ እየ። ብሓይለይ ግን ከዕውተካ እየ። ብሓይለይ ግን ሓዳርካ ከንብረልካ እየ። ቀሊል እዩ እስከ በሉ። ህይወት ቀሊል እዩ በሉ። ነቲ ጎንኻ ዘሎ ሓዙ ሓወይ በሎ። ብሓይልን ብኽእለትን ኣይኮነን። ብሓይልን ብኽእለትን ኣይኮነን። ብመንፈስ ኣምላኽ ይበሉ። ብሓይሊ ኣምላኽ ይበሉ። ብኸኣልነት ኣምላኽ ይበሉ። ህይወት ቀሊል እዩ። ኢየሱስ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። Thank you, Jesus. ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? Thank you, Jesus. Thank you. ቆሎሴ እስከ ኩልኩም ምሉኣት ሓደ ቃል ከርእየኩም እየ። ቆሎሴ ምዕራፍ 4። ሶሪ፣ ቆሎሴ ምዕራፍ 3። ቆሎሴ ምዕራፍ 3። Thank you, Jesus. ስምዑ ብሩኻት። ንጸጋ ኣምላኽ ብዝተረዳእኻዮ መጠን ንዓቕምኻ ክትክሕዶ ኢኻ። ንጸጋ ኣምላኽ ብዝተረዳእካዮ መጠን ንርእስኻ ምጥማት ክትገድፎ ኢኻ ክትጅምር። ንጸጋ ኣምላኽ ብዝተረዳእካዮ መጠን ህይወት ካባኻ ተበጊስካ ምርኣይ ክትገድፎ ኢኻ ትጅምር። ንምንታይ ትፈልጡ ዲኹም? ጸጋ ኣምላኽ ኣንደርስታንድ ክትገብሮ ምስ ጀመርካ፣ 100% ካብ እግዚኣብሔር፣ 0% ካባኻ ምዃኑ ኢኻ ትፈልጥ። ጳውሎስ ክዛረብ ከሎ ከምዚ ኢሉ፣ "ኣነ ድሕሪ ኩላቶም እየ መጺአ" ኢሉ፣ "ሓለፋ ኩላቶም ግን ጽዒረ" ኢሉ። ዋይ? እቲ ንዓይ ዝተዋሃበኒ ጸጋ ንኸንቱ ኣይኮነን። እዚ ግን ኢሉ፣ እቲ ኣባይ ዘሎ ጸጋ ደኣ እምበር ካባይ ኣይኮነን። ካባይ ኣይኮነን። ህይወት ንምንታይ ትኸብደኪ ኣላ? ናብራ ንምንታይ ይኸብደኪ ኣሎ? ካብ ጸጋ ወጺኺ ኣብ ዓቕምኽን ኣብ ክእለትክን ኣብ ኣእምሮኽን ኮንኪ ስለ ትርእያ ዘለኺ። እንድሕር ኣብ ገዛእ ርእስኻ ኮንካ ንህይወት ትሪኣ ኮንካ፣ እንታይ ኣለካ ደኣ ንክርስቶስ ተቐቢልካዮ? ንክርስቶስ ዝተቐበልካዮ እኮ ኣብኡ ኮንካ ንህይወት ንኽትገጥማ እምበር ኣባኻ ኮንካ ንህይወት ንኽትገጥማ ኣይኮነን። ንክርስቶስ ዝተቐበልክዮ እኮ ብሓይሉን ብኽእለቱን ንኽትነብሪ እምበር ብሓይልኽን ብኽእለትክን ንኽትነብሪ ኣይኮነን። ኣለኹም ኣብዚ ቤት ምሳይ ብሩኻት? ኣለኹም ኣብዚ ቤት ምሳይ? ስለዚ ካብታ ንክርስቶስ ዝተቐበልክላ መዓልቲ ንዝደለኽዮ ከግብር ዝኽእል ሓይሊ ኣምላኽ ንዓኺ 24/7 ቅሩብ እዩ። ንዓኺ ኩሉ ግዜ ድሉው እዩ። ስለዚ መጽሓፍ ቅዱስ ብትብዓት ናብ ዝፋን ጸግኡ ምጹ ኢሉ። ንምንታይ? ምኽንያቱ ንዘድልየኩም ኩሉ ዝኸውን ጸጋ ኣብ ዝደለኹሞ ክትጥቀሙሉ ይፍቀደኩም እዩ። ዋይ? ምኽንያቱ ደቂ ኣምላኽ ኢኹም። ሃሎ፣ ሃሎ፣ ሃሎ። ኣብ ዝኸበደኪ፣ ኣብ ምኽኣል ዝሰኣንክዮ፣ ልዕሊ ክብደትኪ ዘውጽእ ጸጋ ኣምላኽ ተዳልዩልኪ ኣሎ። ነቲ ክብደትሲ ቀሊል ዘግብር ናይ እግዚኣብሔር ኢድ ኣብ ልዕሌኺ ኣላ። ነዚ ግን ንስኺ ብትብዓት እንታይ ተጠቀምሉ? እስኺ ሰብ ጸጋ ኢኺ ሓፍተይ ናተይ። ከምቶም ጸጋ ዘይብሎም ኣይትዋሃዪ። ከምቶም ጸጋ ዘይብሎም ኣይትጽዓሪ። ከምቶም ጸጋ ዘይብሎም ኣይትፍርሒ። ኖ፣ ኖ፣ ኖ። ንመዓልቲ መከራ ዝኸውን ጸጋ ኣምላኽ ንዓኺ ተዳልዩ። ንኽብደት ናይ ህይወት ቀሊል ዝገብር ጸጋ ኣምላኽ ተዳልዩልኪ ኣሎ። ግን ሓደ ነገር ግበሪ፣ ብትብዓት ተጠቀምሉ። ኣብቲ ንስኺ ምኽኣል ዝሰኣንክሉሲ ሰሓቕ። እንታይ ኣለኪ ደኣ ደስሓቕ ጸጋ? እዚ ንዓይ ከቢድኒ ዘሎ ንጸጋ ከቢድ ኣይኮነን። ስለዚ ኣብ ጸጋ ኣምላኽ ኮይነ ቀሊል ኢኻ ኢሉ። ሓደ ነገር ክነግረኩም፣ ሓደ ነገር ክነግረኩም። ነገር ኣበይ ቦታ ኾንካ ትዛረቦ ኣለኻ ኣገዳሲ እዩ። እንተ ደኣ ኣብ ናትካ ዓቕሚ ኾንካ ትዛረቦ ኣለኻ፣ ብዓቕምኻ ኢኻ ክትገጥሞ። እንተ ደኣ ንዓቕምኻ ከም ዘይከውን ፈሊጥካ ኣብ ናይ ክርስቶስ ቦታ ኾንካ፣ ኣብ ናይ ክርስቶስ ሓይሊ ኾንካ፣ ኣብ ናይ ክርስቶስ ከኣልነት ኾንካ፣ ቀሊል ኢኻ። ኣነ ቀሊል እየ ንዓኻ፣ ኦፍ ኮርስ ንዓይ ቀሊል ኢኻ። ከመይ ገይረ ንዓኻ ቀሊል ኮይነ? ኣነ ኣብ ናይ ክራይስት ሓይሊ እየ ዘለኹ። ንክርስቶስ ዘይከብዶ ንዓይ ኣይከብደንን እዩ። ዋይ? ብሓይለይን ብኽእለተይን ኣይኮንኩን ዝነብር፣ ብሓይሊ ኣምላኽ እየ ዝነብር። ኧረ ቀሊል እዩ፣ እመንኒ። እዚ ዓመት ቀላል ዓመት እዩ። እዘን ኣዋርሕ ቀለልቲ ኣዋርሕ እየን። ብሓይልን ብኽእለትን ኣይኮነን፣ ቀሊል እዩ፣ እመነኒ። ካብ ዘለኻዮ ክትወፅእ ክትደሊ ይጨንቆ በሎ። ኣነ ኸኣ ኣብ ኣምላኽ እየ ዘለኹ ማለት። ንዓይ ከ እንታይ ይጨንቀኒ በሎ። ስምዑ ክቡራት፣ ክርስቶስ ህይወትና ጥራሕ ኣይኮነን። ኖ፣ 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 ኖ። ክርስቶስ ንነብረሉ ስፍራና ኸኣ እዩ። ኣሁን ሻባ ክትከዲ ከለኺ ንስራሕኪሲ ኣብ ክርስቶስ ኮንኪ ትኸዲ ከም ዘለኺ ሕሰቢ። ክትኣትዊ ከለኺ ንገዛኺ ኣብ ክርስቶስ ኮንኪ ትኣትዊ ከም ዘለኺ ሕሰቢ። ሽዑ ኣብ ክርስቶስ ኮንኪ ክትዛረቢ ክትጅምሪ ኢኺ። እረ የሱስ ጎይታ እዩ። ነቲ ጎንኻ ዘሎ ነገር ኩሉ ኣብ ቅድሜኻ ቀሊል፣ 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 ነገር ኩሉ ኣብ ቅድሜኻ ቀሊል፣ ነገር ኩሉ ኣብ ቅድሜኻ ቀሊል፣ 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 ነገር ኩሉ ኣብ ቅድሜኻ ቀሊል። ድገሞ። ነገር ኩሉ ኣብ ቅድሜኻ ቀሊል፣ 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 ነገር ኩሉ ኣብ ቅድሜኻ ቀሊል። እንታይ የሳለካ እዩ? እንታይ ይሳለካ እዩ እግዚኣብሔር? እንታይ ይሳለካ? እንታይ ይሳለካ እዩ እግዚኣብሔር? እንታይ ይሳለካ እዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ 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 ነገር ኩሉ ኣብ ቅድሜኻ ቀሊል፣ ነገር ኩሉ ኣብ ቅድሜኻ ቀሊል፣ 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 ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኺ እዚ ዓመት ቀሊል እዩ። ምኽንያቱ ኣብ ክርስቶስ ኢኺ ዘለኺ። ናብራ ቀሊል እዩ። ህይወት ቀሊል እዩ። ጥዕና ቀሊል እዩ። ኢኮኖሚ ቀሊል እዩ። ምኽንያቱ ኣብ ክራይስት ኢኺ ዘለኺ። ንኣምላኽ ዶ ገለ ዝጨንቆ ነገር ኣሎ እዩ? እሞ ንዓይ ከኣ ዝጨንቀኒ ነገር የለን። ምኽንያቱ ኣብ ኣምላኽ እየ ዘለኹ። መጽሓፍ ክዛረብ ከሎ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል፣ ኣብ ጽላል ኣምላኽ ምንም ነገር እዩ ዘይከብድ። ኣብ ጽላል ኣምላኽ ኩሉ ቀሊል እዩ። ኣብ ጽላል ኣምላኽ ብጣዕሚ ኢዚ እዩ ኩሉ ነገር። ሃሌሉያ። ነቲ ጎንኻ ዘሎ ምሳኻ ኮፍ ኢለ ይትረኣየኒ በሎ። ኣብ ጽላል እቲ ልዑል ምህላወይ ከይትርስዐኒ በሎ። ኣብ ኣምላኽ ምህላወይ ከይትዝንግዕ በሎ። ኩሉ ዝቐለለሉ ሰብ እዩ ጎንኻ ዘሎ በሎ። Be conscious። ኣብ ትሕቲ ኣምላኽ ከም ዘለኹም፣ ኣብ ኢድ ኣምላኽ ከም ዘለኹም፣ ኣብ ጽላል ኣምላኽ ከም ዘለኹም፣ ነዚስ ኣእምሮኹም ኮንሽስ ግበርዎ። ኣሜን፣ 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 ኣሜን። ሽዑ ንነገራትኩም ዘጥሕስ ሓይሊ ክስምዐኩም ክጅምር እዩ። ዓቕሚ ኣብ ውሽጥኩም ክለዓል ክጅምር እዩ። ንምንታይ? ምኽንያቱ ነቲ ባኺ ዘሎ ኣምላኽ ስለ ትሓስብዮ ዘለኺ፣ ንሱ ኸኣ ከለዓዕለኪ ክጅምር እዩ። ቆሎሴ ብውለይ ምዕራፍ 3። ብጎይታ ሕጉሳት ዲኹም? Thank you, Lord። እንታይ ይብል ጥቕሲ 17? ኣለና ብሓንሳብ ብሩኻት? እስኪ ክሳብ ክንደይ ሓሳብ እዩ ዝድልዩ ኣለኹም? ድምህረኩም ዘለኹ ትምህርቲ ርድኦኩም ኣሎ? ኣምላኽ ብኣኺ ክነብር ከሎስ እንታይ ኮነ? ዕረፊ እስከ በሉኒ። ደቅሲ። ኣሜን። የሱስ ጎይታ እዩ። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ። ድሕሪኡ እንታይ ኢሉ? ብኡ ኸኣ ንእግዚኣብሔር ኣቦ፣ ብኡ ኸኣ ንእግዚኣብሔር ኣቦ። ሓደ ነገር እዩ ዝነግረኩም ዘሎ። ካብታ ክርስትያናት ዝኾንኩምላ መዓልቲ ጀሚርኩም ሓደ ነገር ተፈቒዱልኩም እዩ። ብቓል ኮነ ብግብሪ ኣብ ክርስቶስ ኮንኩም ክትገብርዎ። እንታይ ማለት እዩ ተረዲእኩም? ንህይወትሲ ብቓል ይኹን ብግብሪ ኣብ ናይ ክርስቶስ ስልጣን ኮንኪ ክትነብርያስ ተፈቒድኪ እዩ። ስምዕኒ፣ ስምዕኒ። ጎይታ ተዛሪቡ ደይከውን ነገር ኣሎ? እሞ ንዓኻ ኸዓ ሓደ ነገር ተፈቒዱልካ፣ ኣብ ክርስቶስ ኮንካ ክትዛረብ ተፈቒዱልካ። እዚ ማለት ኣብ ስልጣኑ ኮንካ ክትዛረብ ተፈቒዱልካ። በለ ኮነ ከም ዝብል መጽሓፍ ቅዱስ፣ ምስ በልኪ ክሳብ ዝኸውን ናይ ክርስቶስ ስልጣን ንዓኺ ተዋሂቡ። እትገብርዎ ዘበለ ኩሉ ብቓል ኮነ ብግብሪ ኣብ መን ኮንኩም ግበርዎ? ኣብ ክርስቶስ ኮንኩም ግበርዎ። ናብራኹም ኣብ መን ኮንኩም ንበርዎ? ኣብ ክርስቶስ ኮንኩም ንበርዎ። ኢየሱስ ክርስቶስ ዘለኣለም ጎይታ እዩ። ኢየሱስ ክርስቶስ ዘለኣለም ጎይታ እዩ። ንስሙ ክእዘዝ ዘይክእል ምንም ነገር የለን። ስለዚ ንዓኻ ክእዘዝ ዘይክእል ምንም ነገር የለን። ምኽንያቱ ንስኻ ኣበይ ኢኻ ዘለኻ? ኣብ ክራይስት። ኣለኹም ኣብዚ ቤት ምሳሌ መጽሓፍ ክዛረብ ከሎ ልዕሊ ኩሉ ኣስማት ልዕል ዝበለ ስም ሃቦ ይብል። እዚ ጥራሕ ኣይኮነን ግን ዝገርመኒ፣ ንዓኽስ ኣምጺኡስ ኣብዚ ልዕል ዝበለ ስም ኮፍ ኣቢሉኪ። ስለዚ ልዕል ከም ዝበልኩ ኮንኪ ተዛረቢ፣ ኣብ ታሕቲ ትውረዲ። ኣለኹም ኣብዚ ቤት ምሳሌ ኣብቲ ልዕሊ ኩሉ ኣስማት ልዕል ዝበለ ናይ የሱስ ክርስቶስ ስም ናብራኽስ ኣብዚ ክትገብርዮ ተፈቒዱልኪ ኣሎ ተባሂልኪ። ኣብዚ ስም እዚ ኮንኪ ኩሉ ኣብ ትሕቲ እግርኺ እዩ። ንምንታይ ኢኺ ምስቶም ኣብ ታሕቲ ዘለዉ ትጨቃጨቂ ዘለኺ? ንምንታይ ኢኺ ኣብ ታሕቲ ዘሎ ነገር ልብኺ ዝሕዘኪ ዘሎ? ምኽንያቱ ትወርዲ ኣለኺ። ሓደ ምስጢር ክነግረኩም። ኣየር ኣብ ኤርፖርት እንድሕር ኣላ ኮይና ኣይትሪኣን ኢኻ፣ ኩሉ እዩ ዝሽፍና፣ ሓቀይ? ኦኬ። ኣየር ንላዕሊ ምስ ወጸት፣ በጃኹም ስምዑኒ እዚኣ፣ እዚኣ ስምዑኒ፣ ክውድአልኩም እየ። ኣየር ኣብ ምድሪ ኮላ እምኒ ጌርካ ክትሃርማ ትኽእል ኢኻ። ኣለኹም ኣብዚ ምሳይ? ቬትሮ ክትሰብረላ ትኽእል ኢኻ። ሓቀይ ወላ ተጋግየ? ኣየር ኣብ ምድሪ እንድሕር ኣላ ኮይና፣ መዋእል እንታይ ይገብር ኣሎ? ሲስተር እንታይ ትገብር ኣላ? ኩሉ ክትዕዘበካ ትኽእል እያ። ሓቀይ ወላ ተጋግየ? ኣታ መዋእል ከም ዝገብር ኣሎ፣ ሲስተር ከም ዝገብር ኣላ። ንምንታይ ትፈልጢ ዲኺ? ኣብ ናይ ሰብ ዓለም ኣብ ምድሪ እያ ዘላ። The moment ኣየር ናብ ቦታኣ ምስ ደየበት ግን፣ ሽሙ ከመይ ኣሎ ኖን ክትፈልጥ ኣበይ ከም ዘሎ ከማን ኣይትርእን። ኖን እምኒ ሰዲድካ ከተርክባ ኣበይ ከም ዘላ ከማን ኣይትረኽባን ኢኻ። ኣብዚ ናይ ክራይስት ዓለም ኮንኪ ንህይወት ክትርእያ ከለኺ፣ ልበይ ተታሒዘ ልበይ ኖ፣ ኖ፣ ኖ። ኖን ልበይ ክሕዙኒ፣ ኖን ልብኺ ክሰብሩኺሲ ኣይረኽቡኽን ክብለኩም ኣለኹ። ምኽንያቱ you are too high። ሃሎ፣ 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 ሃሎ። ኣብ ምድሪ ዘጋጥም ናይ ኢኮኖሚ ቅልውላው ኣባኺ ኣይበጽሕን ክብለኩም ኣለኹ። Why you are too high? ኣያ፣ ሰብ እንተሎ ኣብዚ ቤት ምሳይ። ኣለኹም ኣብዚ ቤት ምሳይ። ንኣብነት ኣየር ብላዕሊ እንዳሓለፈት ኮላ ኣብ ምድሪ ምንቅጥቃጥ መሬት እንድሕር ኮይኑ፣ ኣታ መሬት ይንቅጥቀጥ ኣሎ ገለ ብሉ ድዮም ኣብኡ? ኖ፣ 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 ኖ። ኣይበጽሖምን እዩ። ኣባኹም ክፉእ ነገር ኣብ የማንኩምን ኣብ ጸጋምኩምን ወይ ኣባኹም ዘይበጽሕ። You are too high. You are too high. እቲ ስምሲ ንላዕሊ ሒዙ ክወጽእ እዩ። እቲ ስምስ ንላዕሊ ሒዙ ክኸይድ እዩ። ስለዚ ኣብ ላዕሊ ከም ዘላ ሰብ ንህይወት ርእያ። ኣጋንንቲ ኣብ ትሕቴኺ እዮም። ጸልማት ኣብ ትሕቴኺ እዩ። ሽግር ኣብ ትሕቴኺ እዩ። መከራ ኣብ ትሕቴኺ እዩ። ንስኺ ግን ናይ ላዕሊ ኢኺ። ነታ ጎንኻ ዘላ ንስኺ ናይ ላዕሊ ኢኺ በልያ። ንስኺ ግን ናይ ላዕሊ ኢኺ በልያ። ንስኺ ግን ናይ ላዕሊ ኢኺ በልያ። ክርስቶስ ንላዕሊ እዩ ሒዝና ወፂኡ። ኣሜን። ሃሌሉያ። ኧረ ኢየሱስ ንዘለኣለም ጎይታ እዩ። ክርስቶስ ንላዕሊ እዩ ሒዙና ወፂኡ። ክርስቶስ ንላዕሊ እዩ ሒዙና ወፂኡ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። That's why መጽሓፍ ቅዱስ ክዛረብ ከሎ እንታይ ኢሉ? ብምሕዳስ ሓሳብኩም እንታይ ግበሩ? ብምሕዳስ ሓሳብኩም እንታይ ግበሩ? ከምቶም ኣብ ታሕቲ ዘለዉ ንህይወት ምርኣይ ግደፍዋ። ከም ኩሉ ኣብ ትሕቲኦም ዘሎ ንህይወት ምርኣይ ጀምሩ። ደቀየ፣ ንስኹም ካብ መን ኢኹም? ካብ ኣምላኽ። ካብቲ ኣብ ዓለም ዘሎ ኣብ መን ዘሎ ይበልጽ? ካብቲ ኣብ ዓለም ዘሎ ኣብ መን ዘሎ ይበልጽ? ካብቲ ዘሸግረካ ዘሎ ኩነታትሲ ኣባኻ ዘሎ ኣምላኽ ይዓቢ። ስለዚ ምዕባይ ኩነታትካ ኢኻ ንስኻ ማለት እዩ። ምዕባይ ኣጋጢሙካ ዘሎ ሽግር ኢኻ ማለት እዩ። ምዕባይ ትሓልፎ ዘለኻ ጸበባ ኢኻ ማለት እዩ። ነቲ ጎንኻ ዘሎ እንኳዕ ሓጎሰካ በሎ። ንስኻ ማለት በሎ። ምዕባይ ኩሉ ኣጋጢሙካ ዘሎ ሽግር ኢኻ። ምኽንያቱ በሎ፣ ኣባኻ ዘሎ ይዓቢ፣ ኣባኻ ዘሎ ይብርትዕ፣ ኣባኻ ዘሎ ይዓቢ። ስለዚ በሎ፣ እዛ ዓመት በሎ፣ ክሳብ ትውዳእ በሎ፣ ንስኻ ኢኻ ዓቢ በሎ፣ ንስኻ ኢኻ ሰዓሪ በሎ። ነገር ኩሉ በሎ፣ ቀሊል እዩ በሎ፣ ቀሊል እዩ በሎ። ኣምላኽ ሓይልኻ እዩ በሎ፣ ኣምላኽ ብርትዐኻ እዩ በሎ። ብጸግኡ ደው በል በሎ፣ ብጸግኡ ኩሉ ቀሊል እዩ። ኧረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ናብ ጸሎት እንከይድና ሓደ ነገር ክነግረኩም እየ። ሓደ ነገር ክነግረኩም እየ። ስምዑኒ ብሩኻት። Trust me. Trust me. እንተ ደኣ ኣብ ስም የሱስ ከም ዘለኹም ክትሓስቡ ጀሚርኩም፣ እንተ ደኣ ኣብ ስም የሱስ ትነብሪ ከም ዘለኺ ክትሓስቢ ጀሚርኪ፣ ህያው ኣምላኽ ምስክረይ፣ ፈቲኺ ዘይኮነስ ከይፈተኺ ኣንደበትኪ ክቕየር። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ንኣብነት ሓደ ግዜ ስራሕ እናሰራሕና ከለና ኣብ በርገር ኪንግ ሲ ሓደ ሰብ ድሕሪ ኩልና ስራሕ ጀሚሩ። ስራሕ ጀሚሩ ገለ ንሕና ኢና ንርኢ ነርና ገለ በቃ ኣንደበቱ ኣሰራርሑ ገለ ትሕት ኢሉ ገለ ግን ንነጥብ መዓት እዩ። ሽወደና ድሕሬና ኸዓ ጀሚሩ ስራሕ። በቃ እንታይ ክእዝዝ፣ እንታይ ክስምዕ፣ ገለ ገለ ይብለና። ብዙ ገለ ንብል ነርና። ድሕሪ ዝተወሰነ ወርሒ ሓላፊና ነይሩ። እሲ እኮ ነገር ይሁን። እቲ መጀመርታ ንፈልጦ ዝነበርና ወዲ ስኢንናዮ። እዚኣ ግበር፣ እዚኣ ግበር። ሃንደበት ኣንደበቱ ተቐይሩ፣ ኣዘራርባኡ ተቐይሩ። The moment ፖዚሽንካ ምስ ሓዝካ ድንገት ኣዘራርባኻ ቀይሩ። ኣሜን። ኣታ ኣሜን በለኒ። ኣሜን። ነገር ክትለማመን ኣይትኽእልን ኢኻ። ግበሮ። ኣሜን። ስርሕዮ። ኣሜን። Why? You take position, brother. ኧረ ኣሜን በለኒ። ኣሜን። That's why as a Christian ኣብ የሱስ ከም ዘለኻ ክትሓስብ ምስ ጀመርካ ኣንደበትኪ ኢና ንፈልጦ። እዝን እዝን ግበር እዮም። ኣዶሳ ባጋድያ። ኣጋንንቲ ገለ ነገር ክሕዙ ከለዉ in the name of Jesus ልቐቑ። ሰብ እንተሎ ቤት ምሳይ እስከ ልቐቑ እስከ በለኒ። ልቐቑ በልዮ በለኒ። ኣባይ ዘሎ ይዓቢ በልዮ። ኣባይ ዘሎ ይስዕር በልዮ። In the name of Jesus ኣነ ክባርኸኩም ሎሚ። እዛ ዓመት ንዓኹም ቀላል እያ። እዛ ዓመት ንዓኹም ቀላል እያ። ብሓይልን ብኽእለትን ኣይኮነን፣ በቲ ኣባኹም ዘሎ መንፈስ እዛ ዓመት ንዓኹም ቀላል እያ። ህይወት ንዓኹም ቀሊል እዩ። ኣቱም ጻዕራማት ጾር ዝኸበደኩም ኣነ ከዕርፈኩም ናባይ ንዑ ኢሉ እዩ። ኣብ ዕረፍቲ ኣቲኺ ኢኺ። ብዕረፍቲ ክትጎዪ ኢኺ። ብዕረፍቲ ክትወጺ ኢኺ። ብዕረፍቲ ክትኣትዊ ኢኺ። ኣምላኽ ሰማይ ሓይልኺ እዩ። ክርስቶስ ሓይልኺ እዩ። ንኣምላኽ ገለ ነገር ከም ዘይጨንቆ፣ ንዓኺ ድማ ገለ ነገር ኣይጨንቀክን እዩ። ዝመጹኺ ንፋሳት ንስኺ ኢኺ ልዕሊኦም። ዘጋጥመኪ ማዕበላት ንስኺ ኢኺ ልዕሊኡ። ኣባኺ ዘሎ ይዓቢ። ኣባኺ ዘሎ ይብርትዕ። ኣባኺ ዘሎ ይዓቢ። ኣባኺ ዘሎ ይብርትዕ። ብሓይልን ብኽእለትን ኣይኮነን። ብክርስቶስ ነገር ኩሉ ቀሊል እዩ። ህይወት ቀሊል እዩ። ናብራ ቀሊል እዩ። ጥዕና ቀሊል እዩ። ፈውሲ ቀሊል እዩ። ምስጋር ቀሊል እዩ። ምውጻእ ቀሊል እዩ። ክርስቶስ ሓይልኻ እዩ። ክርስቶስ ሓይልኺ እዩ። ክርስቶስ ሓይልኺ እዩ። ክርስቶስ ሓይልኺ እዩ። ኧረ ካብ ዘለኹሞ ተስኡ እስከ ክርስቶስ ሓይለይ እዩ እንዳበልኩም። ሃሌሉያ። ነገር ኩሉ ቀሊል እዩ። ህይወት ቀሊል እዩ። ናብራ ቀሊል እዩ። ስፍራኺ ልዕል ዝበለ ቦታ እዩ። ስፍራኺ ልዕል ዝበለ ቦታ እዩ። በኢየሱስ ክርስቶስ ስም ካብ ክብሪ ናብ ክብሪ ክትሳገሪ ኢኺ። ንዓኺ ነገር ቀሊል እዩ። ንዓኻ ነገር ቀሊል እዩ። እስከ ጸሊ በዚ ቃል ጌርኩም ነገር ንዓይ።